ሚኒስትር ጥዕና ሰናይ ተኽላይ ዝተባህለት ተሓጋጋዚት ነርስ ኣብ ሬድዮ ዛራ ቀሪባ መድሃኒት ናይ መንሽሮ ረኺበ ዝበለቶን ካብ ሚኒስትር ጥዕና ኣፍልጦ ከም ዘለዋን ዝሓበረቶ ካብ ሓቂ ዝረሓቐ ከም ዝኾነ ህዝቢ ድማ ጥንቃቐ ከዘውትር ሓቢሩሎም ንሳ ካብ ኣትክልቲ ዝረኸበቶ መድሃኒት ኣብ 5 ሰባት ከም ዝፈተነቶን ጥረ ከጥፍእ ከም ዝኽእል እሞ ድማ ብሚኒስትር ጥዕና ኣፍልጦ ከም እተዋህባን ብምጥቃሳ ብዙሕ ሰብ ብዛዕባ ሓቅነቱ ንምፍላጥ ሓበሬታ ክረክብ ክፅዕርቀን እዩ እንተኾነ ሚኒስትር ጥዕና ርኽበት መድሃኒት ብብዙሕ ደረጃታት ፈተነን ምርምርን ከም ዝሓልፍ ብዛዕባ ዝበሃል ዘሎ ሓበሬታ ድማ ዝኾነ ኣፍልጦ ከም ዘይብሉ ሓቢሩሎም ብዓለም ደረጃ ንዘመናት ቀፂሉ ዘሎ መድሃኒት ናይ መንሽሮ ናይ ምርካብ ፈተነታት ይካየዳሎ እንተኾነ ክሳብ ሕጂ ሚእታዊት መድሃኒት ናይ መንሽሮ ኣይተረኽበን መንሽሮ ኣብ 5 ደረጃታት ናይ ምሕካም ይምቀል ስለዚ ገለ ዓይነት መንሽሮታት ኣብ ፈለማ ደረጃኦም ክሕከሙ ይኽእሉ እዮም ኣብዚ ግዜ እዚ ኣስታት 100 መድሃኒት ናይ ኬሞቴራፒ ኣለዉ ቀጻሊ ብዝካየድ ፈተነታት ድማ ተስፋ ዝህብ መጽናዕትታት የለን ክበሃል ኣይከኣለን ዝተፈላለዩ ትካላት ወላውን ውልቀ ሰባት ዝተፈላለዩ ረብሓታት ንምርካብ ብምሕላን ወይ እውን ምዋላታት ንምርካብ መድሃኒት ናይ መንሽሮ ሚእታዊት ሕውየት የቃልሑ እዮም ስለዚ ህዝብና ኣብዚ ጌጋ ሓበሬታ ገኒኑሉ ዘሎ እዋን ብዛዕባ ዝረኽቦን ዘህልኾን ሓበሬታ ደጋጊሙ ክሓስብ ይግባእ ብሕልፊ ምስ ኣብ ጥዕና ዝተኣሳሰር ነገራት ልዑል ጥንቃቐ ክንገብር የድሊ ዝርርብ ኒውክሌሳዊ መደባት ኢራን ዳግማይ ትንፋስ ሰኺዑ ፕሬዚደንት ትራምፕ ኣብ ስልጣን ካብ ዝመጽእ ንድሓር ድሕሪ ኩናት ዩክሬንን ቃዛን ተሰሪዑ ዝርከብ ኣህጉራዊ ኣቓልቦ ስሒቡ ዘሎ ዓመታት ኒውክሌሳዊ መደባት ኢራን ኣንፈት ምልዓል እገዳታትን ካልኦት ምስቲ ጉዳይ ተኣሳሲሩ ዝለዓል ዛዕባታትን እዩ ከም ውጽኢቱ ፕሬዚደንት ትራምፕ ሃገሩ ምስ ኢራን ኣብ ኒውክሌሳዊ መደባት ኣተኪራ ክትዘራረብ ድሌት ከም ዘለዋ ድሕሪ ምሕባሩ ድሮ ናብ ጣህራን ደብዳበ ከም ዝሰደደ ብናይ ሜድያ ቤት ጽሕፈት ጻዕዳ ገዛ ተሓቢሩ ነይሩ እዩ ድሕሪ ፍጻመ ሲዒቡ ዝመጽእ ምዕባለ እንተነይሩ ቤት ምኽሪ ጸጥታ ውድብ ሕቡራት ሃገራት ኣብ ጉዳይ ኒውክሌሳዊ መደባት ኢራን ኣመልኪቱ ኣብ ዕጹው ማዕጾ ርክብ ምክያዱ እዩ እቲ ዝርርብ ብቐንዱ ነቲ ብሰንኪ ኣሜሪካ ተሓኒቑ ዝጸንሐ ዝርርብ ንምቕጻሉ ክኸውን ከም ዝኽእል ዝተፈላለዩ ተንተንቲ ክሕብሩ ጸኒሖም እዮም ኣብቲ ኣኼባ ከም ግሪክ ፓናማ ደቡብ ኮርያን ከም እተሳተፋ ተሓቢሩሎም ብዘይካዚ ቤት ምኽሪ ጸጥታ ኢራን ነቲ ኣህጉራዊ ኣቶሚካዊ ጸዓት ትካል ንዘካይዶ ህላው ናይ ዩራኒየም ኣብ ዝተፈላለዩ ክፋላት ኢራን ዘካይዶ መጽናዕቲ ውዱቕ ንምግባሩ ዝሕግዝ ዝተፈላለዩ ደገፋት ክትገብር ከም እተኣመመ ሓቢሩ ቆዋሚ ልኡኽ ኢራን ኣብ ውድብ ሕቡራት ሃገራት ነቲ ኣኼባን ምስ ኢራን ክግበር ዝከኣል ምዝርራብን ኣመልኪቱ ዝሃቦ መግለጺ ዛጊት የለን ኢራን ኒውክሌሳዊ ኣጽዋር ናይ ምምዕባል ጥሙሕ ከም ዘይብላ እትሕብር እንተኾነ ኢራን ነቲ 60% ዩራኒየም ናይ ምጽራይ ዓቕሚ ኣብ ዝበጽሓትሉ እዋን ኣህጉራዊ ናይ ኣቶሚካዊ ጸዓት ትካል እቲ ኣቶሚካዊ ኣጽዋር ንምስራሕ ዘብቅዕ ምጽራይ ዩራኒየም 90% ከም ዝኾነ ይሕብር ኣእዛን ምዕራባውያን ሃገራት ክሳብ ዝቕደድ ኢራን ኣቶሚካዊ መደባታ ሰላማዊ ምዃኑ እያ እትሕብር እንተኾነ ምዕራባውያን ሃገራት ሰላማዊ ከም ዘይኮነን ክሳብ 60% ዝግመት ምጽራይ ዩራኒየም ደረጃ ምብጻሕ ጥሙሑ ኣቶሚካዊ ኣጽዋር ምፍራይ ምዃኑ እዮም ዝምግቱ ኢራን ኣብ 2015 ምስ ብሪጣንያ ጀርመን ፈረንሳ ኣሜሪካ ሩስያ ቻይናን ኣቶሚካዊ መደባታ ጠጠው ምስ እተብል እቲ ኣብ ልዕሊ ጣህራን ተቐሚጡ ዘሎ እገዳን ንምልዓሉ ናብ ተግባር ንምስግጋር ክሰርሑ ተሰማሚዖም ነይሮም እዮም ዋሽንግተን ኣብ 2018 ፕሬዚደንት ትራምፕ ናብ ስልጣን ኣብ ዝመጸሉ ነቲ ስምምዕ ኣፍሪሳቶ ኢራን ድማ ነቲ ኒውክሌሳዊ መደባታ ንምሕጻር ወሲዳቶ ዝነበረ ስጉምቲ ዓጸፌታ ብምውሳኽ ብናህረት ሓንቢባ ብሪጣንያ ፈረንሳን ጀርመንን ወላኳ ኣሜሪካ ተንሳሕብ ንሳተን ድልዋት ከም ዘለዋ ሓቢረን ነይረን እየን ብዝሓለፈ ሰሙን ኢራን ንምውሳን ኮነ ካልእ ጎድናዊ ጸገማት እንተዘይብሉ ኢራን ክትዘራረብ ድልውቲ ከም ዘላ ሓቢራ ነይራ እያ ነቲ ኣብ ሰላማዊ ማዕላ ዝውዕል ኒውክሌሳዊ መደባታ ንምዕናው ግን ድልውቲ ከም ዘየላ ወሲኻ ኣረድያ እያ ኣብ ናይ ኤክስ ሕሳብ ናይ ኢራን ሚሽን ኣብ ውድብ ሕቡራት ሃገራት ኣብ ዝተጻሕፈ መልእኽቲ እቲ ዕላማ ዝርርብ ነቲ ኒውክሌሳዊ መደባት ኢራን ወተሃደራዊ መልክዕ ንምትሓዝ እንተዘይኮይኑ ኣብ ግምት ኣትዩ ንምዝርራብ ከም ዘኽእል ተሓቢሩ ነይሩ ፕሬዚደንት ኢራን ፐርዘሽካኒ ሃገሩ መትከላት ሕብረት ብሓባር ምስራሕን ከም ዘለዋ ኒውክሌሳዊ ኣጽዋር ናይ ምምውናን ጥሙሕ ከም ዘይብልናን ሓቢሩ ነይሩ ፕሬዚደንት ኢራን ምስ ናይ ኖርዌይ ቀዳማይ ሚኒስተር ጆናስ ጋሃር ኣብ ዘካየዶ ናይ ቴሌፎን ዝርርብ
إيران نزفتر وطري زي مرقق أنقرجتاتن نعاء نزوبان عالمين كم زحاسي تغيسو نيريو إذا زرر بزياء بريزدنت إيران مسناي معرابوين هاقرات مراح تزكايدو وقعو زرر نفل مايو إذا مالت دحرتي دونالد ترامب مس إيران كزرارب دليت كم زلو محبارون وقعو دبداب مصحفونيو بريزدنت إيران كم زبالو اتهاجر نتصطر رقعتن تزوبان عالمين كم اتسرح غيرها هم تقصلون حبيرو لهم بتوساخي بيجينغ نتي أمونغو مراحة تشاينا روسيان إيرانن صباح 14 لكاتيت أب قداي نيكليساوي مدبات زتوكور الزررب كتأنقديا اتعاقدي موزيتا بصح سممع مزسمر إيران اتقابل عليات تسجددو زلو اقدام الزلعال اتبخبي التهاسي زلو قطباو صلات تهاجر تنفاس كملسيو بزي كازي اتي نإيران نمقوناين نمسيت آنن كوسا زتسنح زمتاتات معربوين هاجرات أم مدمدمتا كبتشحو مالتيو بزي كازي اتنا أمريكان هاجرات معرابن إيران انت عينتات وار أبو تهدراو مسارعة أسليفالا شاولات فتير لانتنحيو إيران إززكاي زلو زرربات أو انتا وطيت مزهب إيران داقماي بوطاء أب عالم كتستخاخليا إيران مس هاجرات معراب اتكايدو زرربن اتكايدو أو انتا وتصمدون جينا مس معبالتاتو زرق وانتو خونه بعبيو محدار ترامب حيزو وزلو مرقاتي مس إيران كوم إيلو دي خقصل ويدما مليسو كحنقد عالم حبيرا خطويا قالوا وقنات نت ترامب أب قد إيران ترح زي كونس ولاون أب كلا عبيت مدايا زقوبرو زلو عبيت مكيارات أب تنميتك قداموت معالتا سلطان زقوبرو قاس نمر أي كم زخونة يتقصوم